سلام كلهم تخاتلت زمدب حجي أبتحتي أرستي كمت أمتو وسعي فقري زمسروت اللو كنتن أتألالي ونزبل زموت كونه الكاب مدب دي زفت سام كله زموت زفت سمو بعلو قاد يوم كاب زي حسب كيو زموت بخمي تأكب زبلا حتوتات كنملسينا مبزحتهم بفقري ماميقوم نابرؤهم زموح متسامتي كاب كلتيهم زخون وغان مسئلو بهاندبت زموت كفتصميلو زبقاس يلا انتخونا جن ببزح مخنياتات مسكال بزفوترو من لممات كاب متسامتهم زي رخبو نغار نمملا أبزي حاسبو فقر فوركو يخوليا كم زي عينت هاقواف زفوترو اللو أقاتامي دكتور ويليام هيرلي مس دكتور جينيفر هيرلي استبهلت قالون كوينوم أبزدالو surviving an affair زبل مصحف ناي شنجات من تسعين شمونتن كم أبنت ناي ستقملو قبراو كسي مسناي هاقرنا بمزمات كنرينا سعيبو كابكم إذا أمثل خستت نمكل خال بزعب أخو السر زقبو سبومتن مسهقات أمان مقلاي يكون كتولو زلنا أقبابن كان دحسسينا إذا أبنت زي أبزح كفالات ناي زي تمرتي مالتنا ناي مكعال كموكس هنتقوم سلازخنا مستوعال كدلينا نبتأ بالنتنكي دكتور مهانشون سيستر شاشون زبهالو متسامت نيرو مبل شامنا عمت مرعوم كبعلو خلو خلتي يوم سبعين سبيتن أزيم حقوسات نبو أبتأ وانتي كلتا ملكعات قلعو وليدوم قزاونا تريم نيرو اتتوسخ بحثا فطير اللوم زنبرو قداي كأ مهانشو ناي سرح عبيت رخيبو دوموزو بعصف سلازو السخي بات زرخبو ويكرخبو تداليو زلو ربح عتاو مخنيات كأ انتاي موسينوم ناي سيستر شاشو ساعتات سرح بفرق انكيا انجزيا امن بايدو قم كتو عليهم تساماميا كم زقبرو له مخنيات كأ انتايو دكتور مهانشو استسوكم ناي سرح حلافنت بزح اوان نتتكار وكيلون اخيباتات سمينارات مصنعات مكيات وعلات بمفرام بزامسلو مقشاتات سلازوزحو اب منكبخاب ወይ ምምልማል ደቆም ክሕግዛ ግዜ ክረክብ ከም ዘይክእል ብኣብኡ ተኸሲትሎም ነይሩ ሲስተር ሻሹ ደቆም ብሉፃትን ሕጉሳትን ኮይነን ከዓብያሎም ብትግሃት ተዓይ ስለ ዝነበረት ኣብ ብዙሓት ናይ ወለዲ ኣኼባ ትሳተፍ ከም ሽማግለ ወይ ከዓ ኮሚቴ ተመዚዛ ትዋሳእ ነይራ ካልእ ኖታርዮ ዓይቡ ዝተባህለ በዓል ትቤቱ ሓዲጋቶ ዝኸደት እሞ በይኑ ደቁ ዘዕቢ ዝነበረ ድማ ብተመሳሳሊ ኣብቲ ኮሚቴ ይነጥፍ ስለ ዝነበረ ምስ ሲስተር ሻሹ ካብ ናይ ሰላምታ ሌላ ሓሊፎም ብምክንያት ዝወሃቦም ናይ ስራሕ ሓላፍነት ቴሌፎን ብምድዋል ክዘራረቡ ጀሚሮም ምስ ግዜ ከዓ በቲ ዝነበረ ኣጋጣሚታት ብሓንሳብ ክረዳድኡን ክለማመዱን ኣኽኢልዎም እቲ ናይ ዶክተር መሃንሾ ዝዳጋገም ናይ ነዊሕ ግዜያት ዝወስድ መገሻ ኣብ ልዕሊ ሲስተር ሻሹ ከቢድ ጽምዋ ፈጢሩላ ምክንያቱ ኣብ ውሽጢ ናይ 10 ዓመት ሌሎም ይትረፍ ተፈላለዮም ክቕንዩ በበይኖም ዝሓደሩሉ እዋን እውን ኣይነበረን ብሰንኪ ዝሓደራ ጽምዋ ምስ ዓይቡ ዝጀመረ ርክብ ብኣካልን ብቴሌፎንን ንዓሙቆ ኸደ ንበዓል ቤታ ድማ ብዛዕባ ናይ ኖታርዮ ዓይቡ ጠባያትን ምቕሉልነትን ኣውከእትሉ እንትኾነ ብዛዕባ ጥዑም ባህርያቱ ምድግጋም ምስ ዓበ ዶክተር መሃንሾ ንሲስተር ሻሹ ምስ ኖታርዮ ዓይቡ ዘለዋ ርክብ ገደብ ክትገብረሉ ልዝብ ኢሉ ኣመተላ ሲስተር ሻሹ ዋላ እኳ ህራይ ወይ ኣይፋል ዝብል መልሲ ከይሃበት ጎስያቶ እንተሓለፈት ምስ ኖታርዮ ዓይቡ ዝነበራ ርክብ ብኣጋ ኣየቋረፀቶን በአንጻሩ ንመጻምታ ብዛዕባ ኖታርዮ ዓይቡ ምዕላል ኣቋረፀቶ ኣብ መንጎ ሲስተር ሻሹን ኖታርዮ ዓይቡን ፈኸም እናበለ ዝቕፅል ዝነበረ ምሕዝነት ዝያዳ ዕምቆት ወሲኹ ብዛዕባ ውልቃዊ ህይወቶም ብኽፉት ክዕልሉ ኣብ ዝኽእልሉ ደረጃ በፅሑ
ኖታሪ ዓይቡ ጉዳይ ናይታ ካልእ ሰብኣይ ለሚዳ ገዲፋቶ ዝኸደት ሰበይቱ ንሲስተር ሻሹ ምስ ዕለላ ብድንጋፀ ከብዳ በላ ተበዲሉ ካብ ዝብል ስምዒት ድማ ንምፅንንዑ ዝያዳ ቀርበቶ ግዜ ኣብ ዝረኸብሉ እዋን ብሕት ኢሎም ሻሂ እናሰተዩ ክዘናግዑ ምስ ጀመሩ ሲስተር ሻሹ ሙሉእ ብሙሉእ ካብ ፅሙዋ ተገላገለት። እቲ ብዘገምታ ዝማዕበለ ምልምማዶም ከዓ ከይተፈለጦም ናብ ፍቅሪ ተሰጋገረ። ኣብቲ ግዜ እቲ ናይ እምነት ምጉዳል ተግባር ይፍፅሙ ስለ ዝነበሩ ቁሩብ ስክፍታ እኳ እንተተሰምዖም እናወዓለ እናሓደረ ምስ ከደ ግን ካብ ምቁፃሮም ወፂኡ ክስዕሮም ክኢሉ። ካብ ዕለታት ሓደ መዓልቲ ዶክተር መሃንሾ ንዝወጠኖ ስራሕ ስለ ዝሰለጦ ቅድሚ 2 መዓልቲ ናይ መደቡ ሕቋፍ ዕምባባ ሒዙ ፍርቂ ለይቲ ንዝናፍቆም ደቁን ሰበይቱን ሃንደበት ንክሐጉሶም ወይ ሰርፕራይዝ ንክገብሮም ካብ ዝብል ሓሳብ ሰተት ኢሉ ገዛ ኣተወ። እንትኾነ ኣብ መደቀሲ ክፍሎም ዝፀንሖ ቅለት ከም ቀንዲ ጉዳይ ናይ ብዕልግና ከም ዓንዲ ደሪቁ ጠጠው ከም ዝብል ገበሮ። ንዝረኣዮ ምብዕላግ ናይታ ዝኣምና መፃምቱ ሕልሚ ክኾነሉ ብውሽጢ እኳ እንተፀለየ ካብ ሓቂ ግን ኣይሓለፈን። ዶክተር መሃንሾ ክሳዕ ቁሩብ ዝረጋጋእ ሳልስቲ ኣብ ሆቴል ተዓፅወ። ኩነታት ደቁ ስለ ዝተሓሳሰቦ ገለ ፍታሕ እንተረኸበ ናይ 10 ዓመት ገምጋም ምስ ሲስተር ሻሹ ዝነበሮ ሂወት ክፍትሽ ቀዳማይ ስራሕ ገይሩ ሓዞ። ክልቲኦም ንዕብየት ሓዳሮም ይፅዕሩ ምንባሮም ካብ ኣእምሮኡ ኣይተሓኸኸን። ኩሉ ናይ መገሻታቱ ድኻም ዝበለፀ ናብራ ምእንቲ ክነብሩ ምንባሩ ዝከሓድ ከምዘይኮነ ርዱእ እዩ ነይሩ። እቲ ንሳ ካብኡ ትደልዮ ዘበለ በቲ ካብ መገሻታቱ ዝመላኣላ ዝነበረ ህያባት ፀብፂቡ ግቡእ ይፍፅም ምንባሩ ተሰማዑ። ንባዕሉ ቅንጣብ ትኹም ናይ ቃል ኪዳን እምነት ከምዘየጉደለ ብልዑል ነብሰ ተኣማንነት ተሓበነ። ሓዲኦም ካብ መፃምቲ ፆትኡ ብዘየገድስ ምስ ደስ ዝበሎ ሰብ ክመሓዘው ናፅነት ከም ዘለዎ ይኣምን እዩ። ዶክተር መሃንሾ ነዚ መበገሲ ብምግባር ሲስተር ሻሹ ምስ ዓይቡ ከም ዝተመሓዝዎ ተፈሊጡ ምንባሩ ብዛዕባ ክገብሮ ዝግብኦ ዝነበሮ እሞ ዘይፈፀሞ ከይህሉ ሓሳባቱ ኣብ ምስልሳል ኣተወ። ዘይምጥርጣሩ ከም ጉድለት ኣይተቀበሎን። ምክንያቱ ሲስተር ሻሹ 10 ዓመት ኣብ ልቡ ዝሰፈረት ኣደ ዝፈትወን ደቁ ክትከውን ዝበቃዓት መኻፍልቲ ሓዘኑን ሓጎሱን ብምዃን ካብ ጎኑ ዘይተፈለየት ሰብ ምዃና ክዝንጋዕ ዝከኣል ኣይነበረን። ብርግፅ ኣብ መንጎ ዕላሎም ስም ናይ ዓይቡ ተደጋጊሙ ብእወታ ክለዓል ምሳ ዝተባሃለ ኣብ ሓንጎሉ ፍሉይ ደወል ሰሚዑ ነይሩ እዩ። ብወገኖ እውን ነቲ ርክብ ብኣግኡ ደረት ክግበረሉ ስለ ዝሓበረን ብድሕሪኡ ብዛዕባ እዚ ሰብዚ ዝሰምዖ ክፉእ ይኹን ፅቡቅ ስለ ዘይነበረ ከም ባህሪ እውን ሲስተር ሻሹ ንዝተረዳድእሉ ጉዳይ ከም ተኽብር ይፈልጥ ስለ ዝነበረ ርክቦም ከም ዝተቋረፀ ገምጊሙ ሸለል ምባሉ ጌጋ ዝገበረ ኮይኑ ይትሰምዖ። ካብዚ ዝተበገሰ ንነብሱ ከም ሓደ ዓሻ ገርሂ ኣማን ወይ ድህሉል ሰብ ገይሩ ክወቕሳ ክወሓጠሉ ይከኣል። ኖታሪ ዓይቡኸ ንሱ ምስ ሰበይቱ ሰብኣይ ኣብ ገዛ እንዳማቱ ክዘሙ ኢድ ብኢድ ምስ ተታሕዘ ሕግታት ትራፊክ ተሓሒሱ ከመይ ኢሉ ገዝኡ ከም ዝበፅሐ ይተፈለጦ። ምክንያቱ ርድእት እያ። ኖታሪ ዓይቡሲ ምስ ሰይቲ ሰብኣይ እዩ ክዘሙ ኢድ ብኢድ ኣብ ገዛ እንዳማቱ ወይ ኣብ ዓራት እንዳማቱ ተታሒዙ። ስለዚ ሽዑ እንታይ ገይሩ ኣይተፈለጦን። ሕግታት ትራፊክ እንዳጠሓሰ ከመይ ገይሩ ገዝኡ ከም ዝበፅሐስ ኣይተፈለጦን። ድሕነት ሂወቱ ምስ ኣረጋገፀ ነቲ ፍፃሜ ብዓይኒ ሕልንኡ ቀሪፁ ንተግባራቱ ፈተሸ እሞ ኣብ መንጎ ሓዳር ኣትዩ ዝዘረጎ ናብራን ዝፈፀሞ ፅያፍ ተግባራትን ብምግንዛብ ነብሱ ፀለይ። ምክንያቱ እንታይ እዩ በዓልቲ ንቤቱ ነበር ከምዚ ንሱ ኣብ ልዕሊ ዶክተር መሃንሾ ዝገበሮ ስለ ዝፈፀመት ብተዘዋዋሪ ሕነ ንምፍዳይ ዝወሰዶ ስጉምቲ ከይከውን ነብሱ ኣጥቢቑ ሓተተ። ዝኾነ ካብ መጀመርታ ምስ ሲስተር ሻሹ ክቀራረብ እንከሎ ብቕንዕና ምንባሮም ኣረጋገፀ።
በዓልቲ ቤቱ ነበር ብሓጢኣታ ቁልዑ ገዲፋትሉ ስለ ዝኸደት ዘይተፈትሐ ፀገም ኣብ ምግድዑ እንከሎ ንሱ ብኣንጻሩ ንኻልእ ጠንቂ ናይ ተመሳሳሊ ሽግር ብምዃኑ ኣብ ዓሚቕ ሓዘን ኣጥሓሎ። ሲስተር ሻሹ ሕማቕ ኣብነት ደቃ ምዃና ኣተሓሳሲብዋ ጥራይ ዘይኮነ መጻኢ ዕድለን እንታይ ከም ዝኸውን ሓርበታ። ዶክተር መሃንሾ ዝኣምኖ ሕያዋይ ጥንቁቅ ቁም ነገረኛ በዓል ውዕለተይን ኪዳነይን ጠርሹ በዲሉኒ ይፈልጥን ኣነ እንዴ ንዓይቡ ኣጋጊዮ ወይ ንሱ እዩ ንዓይ ኣጋስፊትኒ። ምክንያቱ እንታይ እያ ትብል ዘላ ኣብ ልዕሊ በዓል ቤታ ዝኾነ ይኹን ቅንጣብ ክስታይ የብላን በዲልዋ ይፈልጥን የኽብራ እዩ። ንዓይቡ ኸንሳ ዲ ኣጋጊያቶ ዋላስ ንሱ ኣስሒትዋ ያን ነብሳ ትሓት ዘላ። ኣነ ንሱንስ ድሓን ነውራማት ኮይና ደቀይን በዓል ቤተይን ከንታ እዮም ኣቢሶም እናበለት ነቲ ህሞት እናኽትዝክርን ንኣቦ ደቃ እናኽትርእን ከም ሓዊስ ተፀልዎ ጎማ ተሸማቐቐት። ኣብ ልዕሊ ዶክተር መሃንሾ ዝኾነ ፅልኢ ከም ዘይብላ እኳ ተኣመነት ንዓይቡ ኣይኮነነቶን። ቅድሚ ምስ ዶክተር መሃንሾ ምምርዓወይ ንኖታርዮ ዓይቡ ተላልዮ እንተዝነብር ንመን እዮም ምመረፅኩ ነይረ ኢላ ነብሳ ብምሕታት ክትምልሶ እኳ እንተፈርሐት ብሰንኪ ቅንዕናን ግሉፅነትን ምግዳላ ሓዳራ ሓደሽደሽ ከም ዘበለት ኣይስሓተቶን። ዳግም ናይ ምህናፁ ጉዳይ ድማ ከቢድ ዋጋ ከም ዘድልዮ ኣስተውዓለት። እቲ ዝኽፈል ዕዳግን ንበይና ትኽእሎ ድያ? በዓል ቤታ ይኹን ዓይቡ ክሕግዝዋ ቅርብነት ይህልዎም ዶ ዝብል ሕቶ ሕማም መንፀሮር ኮና። እዞም ኣብዚ ዘይተሓስበ ናይ ዝሙት ተግባር ዝተመራስሑ ነቲ ንሓዳር ዝዕኑ ክስተት ንክፍጠር ዝነበሮም ኣበርክቶ ብዝርዝር እንታይ ንዑ ንርኢ ሕጂ። እቲ ነገር ተፈፂሙ እንዲ ግን ኣብኡ ንክኣትዉ ዘጋጠመ ወይ ዝነበረ ኩነታት እንታይ እዩ ትዘርዝር ክንርኢ። ቀዳማይ ዶክተር መሃንሾ ንበዓልቲ ቤቱ ሲስተር ሻሹ ስምዒታዊ ድሌታታ ኣየማልኣላን እዩ። እዚ ማለት እንታይ እዩ? ነቲ ካብቲ ፈትዎ ሰብኣያ ትፅበዮ ፍቕራዊ ፀወታ፣ ዕላል፣ ብሓንሳብ ምህላው፣ ምትብባዕ፣ ምውዳስ ዝኣመሰሉ ንሂወታ ባህታ፣ ሓጎስ፣ ዕግበትን ዝፈጥሩላ ነገራት ኣጉዲሉላ እዩ። ዝበዝሐ ግዚኡ ኣብ ስራሕ ተፀሚዱ ንመነባብሮኦም ነገራዊ ጥቕሚ ዝህብ ገንዘብ ምእካብ ቀዳምነት ሰሪዑ ስለ ዘሕለፎ ንሓዳሮም ኣብ ሓደጋ ከውድቆ ክኢሉ። ካልኣይ ሲስተር ሻሹ ዝስምዓ ዝነበረ ሃጓፋት ፍቕሪ ትገልጾ ይነበረት። በዓል ቤታ ብስራሕ ካብኣ ብምፍላዩ ዝሓደራ ፅሙዋ ዓዲ ውዒል ኮይና ድድሕሪ ቆልዑ ምኻዳ ዝፈጠረላ ምስልካይ ነቲ ምስ መፃምድታት ዝተሰማምዐትሉ ኣካይዳ ከምዘይከኣለቶ ብግልፂ ኣይሕብረቶን። ነቲ ፍኸም ብምባል እናጓሃረ ምስ ዓይቡ ዝቕፅል ዝነበረ ዝምድና ክድርቶ በዓል ቤታ ምስ ሓበራ ኣብ ክንዲ ብኣጉኡ ምትግባር ብስቱር ምቕፃላ ዘይነበራ ጠባይ ከተማዕብል ምኻድ ፈጢራ። ሳልሳይ ኖታርዮ ዓይቡ ምስ በዓልቲ ሓዳር ዕሙቕ ዝበለ ምሕዝነት ምግባር ናብ ሓደጋ ከወድቕ ከም ዝኽእል ኣብ ግምት ኣየእተዎን። ምክንያቱ ደረቱ ዝሓለፈ ናይ ኣንጻር ፆታ ቀፃሊ ዕላላትን ኣብ ዕለታዊ ናብራ ምትሕጋዝን ውዒሉ ሓዲሩ ናብ ፆታዊ ዝምድና ክሰግር ዘለዎ ተኽእሎ ልዑል ምዃኑ ሰበይቱ ብኸመይ ካልእ ሰብኣይ ለሚዳ ደቁ ገዲፋትሉ ከም ዝኸደት ካብ ሕሉፍ ህይወቱ ዝተምሃሮ ክርስዖ ይግብኦ ነይሩ። የግዳስ ብሓደ ጉዳይ ክልተ ግምጣል ጌጋ ፈፂሙ እምበኣር ናብ ሱር ነገር ተመሊስና ናብ ጉዳይ ዝሙትን ኣብኡ ዘሎ ኣመላኻኽታን ተጠሚትና ኩላቶም ዝሙት ዝፍፅሙ ሰባት ዘይእሙናት ስነ ምግባር ዝጎደሎምን ፎኮስትን ጌርና ናይ ምምዛን ባህርያት ኣለና። ኣብ ፍሉይ ኣጋጣሚ ግን ምስ መፃምቶም ልዑል ፍቕርን እምነትን ኣኽብሮትን ዝነበሮም ካብ ትፅቢት ወፃኢ ብዝኾነ ወዝቢ ኣብ ዝሙት ከም ዝወድቁን ትምክሕቲ ከም ዘየድልዮን ህያው ምስክር ናይ ክንሪኦ ዝፀናሕና ኣብነት እዩ። ማይ ከይመፀ መገዲ ውሑድ ፅረ ከም ዝበሃል ብዘይተሓስበ ኣጋጣሚታት ካብ መፃምትኻ ወፃኢ ምስ ኣንጻር ፆታ ብምኽንያት ስራሕ ይኹን ካልእ ኣከባብያዊ መነባብሮ ምልልማድ ሓዲሩ ከም ተራ ናይ ምሕዝነት ዝመስል ርክባት ናብ ፆታዊ ዝምድናታት ገፁ ክምዕብል ምጅማሩ እንተተፈሊጡ እኳ ሓዳርካ ኣብ ሓደጋ ንኸይወድቕ ክትወስዶ ዘለካ ስጉምቲ ምህላው ምግንዛብ የድሊ። ንኣብነት
እቲ ምስ ኣብ ሓደጋ ዝሙት ከየእትወካ ትሰግኦ ዘለካ ሰብ ዘራኽበካ ጉዳይ ስራሕ እንተኮይኑ ብዘይነግፈረግ ስራሕ ቀይርካ ምጋዓዝ የድሊ። ብርግፅ ስራሕ ይኹን ቦታ ምቅያር ዝፈጥር ምዝንባል ከቢድ እኳ እንተኾነ ንውሕስነት ሓዳር ምስ መፃምድትካ ብምምያጥ ዋጋ ዝኽፈሎ ወይ ክኽፈሎ ዘለዎ እዩ። ቀፂሉ ድሕሪ ምቅያር ስራሕን ቦታን ምስቲ ኣብ ሓደጋ ከየውድቐካ ዝፈርሕካዮ ሰብ ዝነበረካ ርክብ ብምሉእ ምቁራፅ ኣገዳሲ እዩ። እዚ ከዓ ቁፅሪ ቴሌፎን ብምቅያር ወይ ብፍሉይ ንናቱ ፀውዒት ብምዕፃው ብሎክ ምግባር ማለት እዩ ክፍፀም ይከኣል እዩ። ተወሳኺ እውን ናይ ኢሜይል ኣድራሻን ናይ ፌስቡክ ኣካውንትን ምቅያር ይኹን ምዕፃው ክውገድ ይከኣል። ካልእ ናይ ግዜ ሰሌዳ ሰሪዕካ ምስ ሰብ ክትራኸበሉ ትኽእል ትርፊ ግዜ ከምዘይህልወካ ብምግባር ክዕፀካ ኣሎ። እዚ ማለት እንታይ እዩ? ዝኾነ ነገር ኣብ ግዜ ስለ ዝፍፀም ንግዜ ብውሱን መደብ ሓዚእካ ኣብ ኣገዳሲ ንጥፈታት ምስ ተውዕሎ ዝኽሪ ናይቲ ዘንፀላልወካ ዝነበረ ኣሉታዊ ዝምድና ክሃስስ ይኽእል። ካልእ ንትርፊ ግዜካ ሃጓፍ ምስ መፃምድትካ ምሕላፍ ወይ ማለት ነቲ ዘለካ ናይ ትርፊ ግዜ ሃጓፍሲ ምስ መፃምድትካ ምሕላፍ ኣብ መንጎ ዘሎ ፍቅሪ ይሐድሶ እዩ። ብኣንፃሩ ነቲ ሰንፈላል ክፈጥር ዝጀመረ ሓደገኛ ዝምድና ከዓ ይህስሶ። ናይ ሲስተር ሻሹ ጉዳይ ከም ኣብነት እንተሪእናዮ ብወዝቢ ዝተፈጥረ ምልምማድ እምበር ኮነ ኢልካ ብዕላማ ዝተገብረ ከምዘይኮነ ኣቐዲሙ ዝተነፀረ ነገር ኮይኑ ግን ኣብ መንጎ እዞም ዝተጠቕሱ መፃምድቲ ከምቲ ሲስተር ሻሹ ባዕላ ዝገመተቶ ቅንዕናን ግሉፅነትን እንተዝነብሮ እሞ እዘን ዝተጠቕሳ ነጥብታት ብግቡእ እንተዝሰርሑለን እቲ ዘጋጠመ ናይ ዕንወት ሓደጋ ኣይምተኸስተን ክበሃል ይከኣል። ከምቲ ንዶክተር መሃንሾ ኣብ ገዛእ ቤቱን ዓራቱን ጥርሹ ኣብ ጥርጣረ ዘይነበረ ናይ ዝሙት ተግባር ዘጋጠሞ ክጓንፍ ኣዝዩ ኣሰንባዲ ምዃኑ ብሉይ እዩ። መፃምድቱ ክዝምው ወይ ክዝምው ኢድ ብኢድ ዝሓዘ ጥርጣረ እንተዘይነይርዎ ካብ ዝነበሮ እምነት ተበጊሱ ንዓይኑ ከኣምኖ የፀጉሞ። ግብረ መልሲ ናይ ሃንደበታዊ ጭንቀትን ስምባደን ንምትህድዳእ ከዓ ገለ ካብ ፀክታት ኣካላትና ከም በዓል ኣድሬናል ዝኣመሰሉ ነዝዒ ናብ ደም ብምውሓስ ክረጋጉ ይፍትን እዮም። እንትኾነ ብቐሊሉ ስምዒትካ ናይ ምምዛን ተኽእሎ ስለዘይማጣጠን ኣፍካ ዝዛርቦ ይኹን ኢድካ ዝፍፅሞ ሙሉእ ብምሉእ ክትቆፃፀሮ ዝከኣል ኣይኮነን። ከምተሪኦ ናይዚ ገለ ሰባት ብዝሓዝዎ ክተሃራረሙ ናይ ቃል ኪዳኖም ቀለበት ወይ ካትም ክድርብዩ ክፃረፉ ክራግሙ ናይ ፍቅሮም መዘከሪ ስእልታት ክቀዱን ከቃፅሉን ኮነ ቪድዮታቶም ብምዕናው ዝተጎድአ ስምዒቶም ብቁጥዐ ክድርግሑ ይኽእሉ እዮም። ብሰንኪ እዚ ክስዕብ ዝኽእል ጥዕናዊ ፀገማት ቃንዛ ኣፍ ልቢ፣ ናይ ምስትንፋስ ሽግር፣ ምዕጋት፣ ማዓንጣ፣ ሕማም ርእሲ፣ ኣካላዊ ድኻምን ዝኣመሳሰሉ ክስዕብ ይኽእል። ኣብ ከምዚ ህሞት መኪና ምዝዋር ንሓደጋ የቃልዕ። ከምኡ ኢልካ ከለካ ናብ ስራሕ ምኻድ እውን ውፅኢታዊ ኣይከውንን። እቲ ስምባደ ክሳብ 24 ሰዓት ምሳኻ ናይ ምፅናሕ ትኽእሎ ኣለዎ። ቀስ ብቐስ ፈፂምካ ክሳብ ትረጋጋእ ድማ ድቃስካ ኣቤካ ሸውሃትካ ክዕፆ፣ ናይ ምዝካር ዓቕምካ ክዳኸም፣ ተስፋ ቆሪፅካ ነብስካ ክተዋድቕ፣ ቀልጢፍካ ሕረቕ ሕረቕ ክትብልን ከተንፀርፅርን ትኽእል። ካልእ እንታይ እዩ? ናይ ዝሙት ተግባር ክፍፅሙ ኢልካ ዘይግመቱ ሰባት ኣብ ከምኡ ወዲቖም ዝርከቡ ከም ፍፁም ክሕደት ስለዝውሰድ እቲ ሕብረተሰብ ዝፈጥረሎም ተነፀሎ ክፃውርዎ ስለዘይክእሉ ካብቲ ከባቢ ክጠፍኡ ይኽእሉ እዮም። ብሞራል ተንስኦም ሂወቶም ክመርሑ ስለዝፅግሞም ማዕረ ርእሰ ቅትለት ዝፍፅሙ ኣለዉ። እምበኣር ተግባራት ዝሙት ኣብ ፈፀምቱ ከይተወሰነ ንስድራ ቤት ሙሉእ ይስትንክፍ። ከም ኣብነት ናይቲ ኣቦኡ ምስ ገሸ ነዲኡ ምስ ካልእ ሰብኣይ ክዝምው ዝረኸባ ወዲ 19 ዓመት ተምሃራይ ኮሌጅ ብሰንኪ እዚ ተሓኒቑ ሂወቱ ምሕላፉ ጠንቁ ከይተፈልጠ ንነዊሕ ፀኒሑ። ብድሕሪኡ ግን ወላዲቱ ኣብ ግዜ ሞታ ብዝገበረቶ ንስሓ ምቁልዑ ንሓደገኛነት የመልክት ማለት እዩ።